ንኻታት ሰባት ብዙሕ ከም ዝሳቀዩን ከስተውዕሉን ደለየ ህይወትኻ ህዝቢ ንምርኣይ ኣብ መላእታ ከተማ ናይ ሓደ መዓልቲ ናይ ምብፃሕ መደብ ኣውፀ። ሰላም ክቡራት ተዓዘብትና ከመይ ትኾኑ? ናይ ሎሚ ሒዘልኩም መፅየ ዘለኹ ድማ ናይ ሓደ ሃብታም ሰብኣይ ምስ ወዱን ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ ሼር ላይክ ኣይንረስዕ ሰናይ ምክትታል። ሓቀኛ ሃብቲ ሓደ እዋን እዩ ኣብ ሓንቲ ዓባይ ከተማ ሓደ ኣዝዩ ሃብታም ሰብኣይ ነበረ። ምቾት ዝመልኦ ህይወት ድማ ይመርሕ ነበረ። ኩሉ ግዜ ብዛዕባ ሃፍቱን ፈቶቱን ኣዝማዱን ንምክካሕ ድማ ነበረ። ወዱ ኣብ ርሑቕ ከተማ ይመሃር ስለ ዝነበረ ንዕረፍቲ ናብ ዓዱ ተመለሰ። እቲ ሃብታም ሰብኣይ ንወዱ ክሳብ ክንደይ ሃብታም ምዃኑ ከርእዮ ደለዮም። ወዲ ግና ዝኾነ ምቾት ዝመልኦ ናብራ ኣይፈቱን ነይሩ። ይኹን እምበር እቲ ሃብታም ሰብኣይ ንወዱ ኣነባብርኡ ኣዝዩ ሃብታም ምዃኑን ንኻታት ሰባት ብዙሕ ከም ዝሳቀዩን ከስተውዕሉን ደለየ። ህይወትኻ ህዝቢ ንምርኣይ ኣብ መላእታ ከተማ ናይ ሓደ መዓልቲ ናይ ምብፃሕ መደብ ኣውፀ። ኣቦን ወድን ሰረገላኡን ገይሮም ንብብንእታ ከተማ በፅሕዋ። ድሕሪ 2 መዓልቲ ናብ ዓዶም ተመለሱ። እቶም ኣቦ ድኻ ህዝቢ ነታ ሃብታም ሰብ ከኽብር ምስ ረኣየ ብሰንኪ ሕፅረት መሳላጣት ድኻታት ዝወረዶም ስቃይን ምስ ረኣየ ወዱ ድማ ኣዝዩ ብስቕታ ይዕዘብ ነበረ። ኣቦኡ ድማ ስቕ ብምባሉ ተሓጎሰ። እቲ ምንታይሲ ወዱ ተረዲእዎ ከም ዘሎ ሃብቲ ናይ ኣቦኡ ሓሰበ። እቲ ሃብታም ሰብኣይ ንወዱ ክቡር ወደይ ከመይ ነይሩ ትጉዕዞ ደስ ዶ ይልካ በሎ። ወዱ ድማ እዎ ኣቦይ ንሳኻ ብሉፅ ጉዕዞ እዩ ነይሩ መለሰት ወዲ። ኣቦ እሞ ካብቲ ጉዕዞ እንታይ ተማሂርካ ኢሉ ሓተቶ። ወዱ ድማ ስቕ በለ እሞ ኣቦ ድማ ኣብ መወዳእታ ድኻታት ከመይ ከም ዝሳቀዩን ብጭቡጥ ከመይ ኢሎም ከም ዝነብሩን ተገንዚብካ ኣለካ በሎ። ወዱ ድማ ኣይፋል ኣቦ መለሰ። ቀፂሉ ድማ ኣቦ ንሕና 2 ኣኽላባት ጥራይ ኣለውና ንሳቶም 10 ኣኽላባት ኣለዎም። ኣብ ውሽጢ ጋርደን ናይ ገዛና ድማ ዓብ ፑል ኣለና። እንተኾነ ግና ንሳቶም መወዳእታ ዘይብሉ ገዚፍ ዝኾነ ባሕሪ ኣለዎም። ካብ ዝተፈላለዩ ሃገራት ዝኣትዉ ምዕሩጋት ክቡራትን መብራህቲ ኣለውና። ንሳቶም ግና ለይቶም ዘብርሁ ማዕለያት ዘይብሎም ከዋኽብቲ ኣለዎም። ኣብ ንእሽቶ መሬት ገዛ ኣሎና። እንተኾነ ግና ኪኖ ኣድማስ ዝኸይድ ብዙሕ ግራውቲ ኣለዎም። ኣብ ዙርያና ብዓበይቲ ዱልዱላት መናድቕ ተኸቢብና ኣለና። ንሳቶም ግና ኣብ ንሓድሕዶም ብፍቕሪ ዝተጠማመሩን ብፍፆቶም ዝተኸበቡን እዮም። ዝኾነ ምግቢ እውን ክሰርሕ እንተደለና ኣስቤዛ ካብኦም ኢና ንገዝእ። እቲ ምንታሲ ንሳቶም ሃብታማት እዮም። ናይ ገዛ ርእሶም ኣስቤዛ ከፍርዩ ይኽእሉ እዮም። እቲ ሃብታም ኣቦ ድማ ስቕ ኢሉ ድሕሪ ምጽናሕ ቃላት ወዱ ምስ ሰምዐ ኣዝዩ ደንፅዎ። ኣዝዩ ድማ ተገረመ። ቃላት መግለፂ ድማ ሰኣነ። ኣብ መወዳእታት ወዲ ወሲኹ ባባ መን ሃብታም መን ድኻን ስለ ዘረኣኻና ኣዝየ ዘመስግነካ። ብሓቂ ክሳብ ክንደይ ድኻታት ምዃንና ክርዳእኒ ስለ ዝፈቐድካ የመስግነካ ድማ በሎ። ሓቀኛ ሃብቲ ብገንዘብን ንብረትን ኣይምዘንን። ሓቀኛ ሃብቲ ኣብ ፅቡቅ ዕርክነትን ርህርህን ዝምድናን እዩ ዝፍጠር። ኩራት ተዓዘብትና ናይ ሎሚ መደብና ነዝመስል ነይሩ። ካልእ ግዜ ብካልእ ትሕዝቶ ክሳብ ዝመፀኩም ሰናዩ ሰናይ ቅነ